አንቶይ ዶክተር ኪሮስ ብጣዕሚ ኦርጋናይዝድ ዝኾነ ነቲ ናይ ትግራይ ናይ ትምህርቲ ስርዓት ኣት ፖሊሲ ሌቨል ክትሪኦ ዘግብር ብጣዕሚ ፅቡቅ ዝኾነ መርኣይታት ሒዙ እዩ ቀሪቡ። ስለዚ ከም መንግስቲ ከም ህዝቢ ኣብ ትምህርቲ ስርዓት እቲ ኢንተርቬንሽን ዝሓትት ኤርያታት እንታይ ምዃኑ ብደንብ ኣፕሪሼት ክንገብሮ ብንኽእል መንገዲ ስለ ዝቐረበ ንዶክተር ኪሮስ ይኹን ንቢሮ ትምህርቲ ብጣዕሚ ከመስግን ከደንቕ ይፈቱ። እቶም መብኡ ዝቐረቡ ኣብ ትምህርቲ ስርዓት ትግራይ ዝምልከቱ ብዙሓት ጉዳያት ዶክተር ኪሮስ ብከምኡ መንገዲ ምስ ኣቕረቦም ካብ ብዙሓት መምህራን ካብ ማሕበር መምህራን ይኹን ካልኦት ተብ ዘለኹም ኣካላት ንዑ ኣፕሪሼት ዝገብር ተወሰኽቲ ሓሳባት ክቐርብ ብዙሕ ተፀቢየ ነይረ ሓቂ ንምዝራብ ያው ኣብታ ደፋኢት ዝኾነት ዕርያ ፕረሲንግ ዝኾነት ኢሹ እዩ ብዙሕ ስታይ ተገይሩ ይሕምም እዩ። እቲ ዋና ጉዳይ ናይቲ መምህር ፀገም ንሱ ስለ ዝኾነ ኣብኡ ብዙሕ ግዜ ምውሳዱ ትኽክል ኮይኑ ግን እቶም ኣብ ትግራይ ዘለው ናይ ስርዓት ትምህርቲ ፀገማት ምስ መምህራን ምስ ተምሃሮ ምስ ኣብያተ ትምህርቲ ምስ ዝተፈላለዩ ጉዳያት ተኣሳሲሮም ዝቐረቡ ብፍላይ ከዓ ከይዶም ኣብ ፅሬት ትምህርትን ኣብ ናይ ተምሃሮ ኢንሮልመንትን ዝኒሆ መሰረታዊ ጉድለታት ከዓ ጀነሬሽናል ዝኾነ ሳዕብየን ዘለዎን ድሓር እውን ብጣዕሚ ክጎድአና ዝኽእል ከጥፍአና ዝኽእል ነገር ስለ ዝኾነ ብደንብ ኣፕሪሼት ተገይሩ እንታይ ኢና ክንገብር ዘለና ዝብሉ መፍትሒ ሓሳባት እውን ኣብዚ መድረኽ ብዝተፈላለየ መንገዲ ክቐርቡ እዮም ዝብል ሓሳብ ነይሩኒ። ብዙሕ ይከድናሎምን ግን እናተማየጥኩም ስለ ዝቐነኹም ሓንቶይ ምስ መምህራን ማሕበር የውግዕ ነይረ ሓደ 3 መዓልቲ ተማየጥኩም ኣለኹም ኣብዚ መድረኽ ብደንቢ ዝተዛትኹምሎምን መፍትሒ ሓሳባት ዘቐመጥኩምሎምን ነገራት ይኾኑ እዮም ዝብል ሓሳብ ኣለኒ። ስለዚ ብዙሓት ጉዳያት እዮም ቀሪቦም መሰረታዊ ዝኾኑ ጉዳያት እቶም ፖለቲካዊ ዝኾኑ ጉዳያት ንክቡር ፕሬዚዳንት ክገድፎም እየ ምስሉ ኩነታት ጉዳያት ዝተኣሳሰሩ ማለት እዩ። ንኣብነት ኣብ ትሕቲ ወረርቲ ዘለው ከባብታትን ህዝብናን ዝምልከት ዘለው ተምሃሮ ናብ ትምህርቲ ዘይኣቱ ብጣዕሚ ብዙሓት ኣሽሓት ንኣብነት ናይ ፀለምቲ ልዕሊ 56,000 ይለዓል ነይሩ። ንሱ ጥራሕ ኣይኮነን እቶም ናብ ትምህርቲ ዝኸዱ እውን ኣብ ልዕሊ መንነቶም ተፃዒንዎም ዘሎ ናይ ካሪክለም ጉዳያት መንነቶም ክቕይሩ ማለት እዩ ዝግበር ዘሎ ጉዳይ። ብዙሓት ከባብታት ከዓ ተፈናቂሎም ኣብ ማለት ህዝብና ካብ ዝተፈላለዩ ከባብታት ተፈናቂሉ ኣብቶም ዝተፈናቀለሎም ከባብታት ምስ ትምህርቲ ተኣሳሲሩ ኣብ ተምሃሮ ዝበፅሕ ዘሎ ፀገም ኣብ ቤት ትምህርቲ ዝበፅሕ ዘሎ ፀገም ኣብ መምህራን ዝበፅሕ ዘሎ ፀገም ኣብቶም ከባቢ ምምሕዳራት ዘሎ ፀገም ተኣሳሲሩ ብዙሕ ካብ ሽረ ከባቢ ዝለዓል ዝነበረ ኣብ ዘላንበሳ እቶም ተወሪሮም ዝነበሩ ከባብታት እቶም ወረርቲ እንትወፁ እንተለው እቶም ኣብያተ ትምህርቲ ከመይ ኢሎም ዓንዮም ከም ዘለው ናብ ቤት ትምህርቲ ንምምላስ ዝኒሆ ፀገም ስለዚ እቲ ሰብ እሲ ዋላ ኣብ ፀለምቲ ኣብ ራያ ኣብ ገለ ተመሊሱ ንብሎስ ዘይተመለሰ ምዃኑ እዩ ዘርእየካ። ምምላስ ማለት እንታይ ማለት ምዃኑ ብሙሉእ ትርጉሙ ክትሪኦ ከለኻ ብዙሕ ጉዳይ ምዃኑ የርእየካ። ስለዚ ኣብዚያት ዘለው ምስ ፖለቲካ ዝተኣሳሰሩ መሰረታዊ መፍትሕታት ዝደልዩ ንቅድሚት እንታይ ኢና ክንገብር ዝግበአና ዝብል ንክቡር ፕሬዚዳንት ገዲፈ ኣብተን ስፔሲፊክ ዝተለዓላ ጉዳያት ኣነ ትኩረት ክገብር ዝደሊ ሓደ ምስ መምህራን ተኣሳሲሩ መንበሪ ኣባይቲ ንምስራሕ መሬት መሃብ ዝተጀሚሩ ዝነበረ ኣብ ቅድሚ ኩናት ዝነበረ ዓብይ ፕሮግራም ዝምልከት ዝተለዓለ እዩ። ኣብቲ እዋን እቲ ኣብ ካቢነ ክውሰን ከሎ ኣብ ቢሮ ፍትሒ ኮይነ እውን ካብ ሮል ነይሩና ምስ ትምህርቲ ቢሮ ተኣሳሲርና ብዙሕ ስራሕቲ ንሰርሕ ነርና ለዘኡ ዘለና ሓበሬታ ግልፂ ስለ ዝኾነ እቲ ቀዳማይ ነገር ናብዚ መወሰኒ ምክንያት በቃ መምህራን ኣብ ትግራይ ከምቶም ሓርበኛታት እዮም ክረኣዩ ዘለዎም ዝብል ፅኑዕ መበገሲ ነይሩ። ማለት መሬት ብምደባ ዝወሃብ ንመን ከም ዝኾነ ኣብቲ እዋን እቲ ሒዙ ንፈልጦ ኢና ኩላህና። ኣብቲ ናይ ዕጥቂ ቃልሲ 17 ዓመት ይኹን ኣብቲ ናይ ኢትዮ ኤርትራ ዝነበረ ውግእ ኣካሎም ንዝጎደሉ ሓርበኛታት እዩ ዝፍቀድ ነይሩ። ብፍሉይ ኩነታት ግን መምህራን ካብዞም ሓርበኛታት እዚኣቶም ብዘይንእስ መንገዲ ኣብ ስርዓተ ትምህርቲ ትግራይ ይኹን ዝነቕሐ ትውልዲ ዝተምሃረ ትውልዲ ንምፍጣር ዝግበር ዘሎ ፃዕሪ ከቢድ መስዋዕትነት ዝኸፍል ዘሎ መምህር እዚ እዩ። ስለዚ መምህራን ነዚ ዝኸፍልዎ ዘሎ ዋጋ ብትሑት መሃያ ዝገብርዎ ዘለው ፃዕሪ
حدا نجار كنجبر لنا ما هي وسيخنا ونين خلون فتحولنا تون كنا رجاجز أين خلنا جن مستفى من جد تريت نجور رام تباهلو ديسكاس تجارلو توسينو كم تفلتوا خم تعنتوا يك زقلت صنحة أب عصرت حمشت كيلومتر راديوس ممهران أو كتما أب تقام أب كتما تخوينا أب كتما وجزر تخوينا مون نبتاز قربت لهم كتما مريت كرخو زقبر سرعة تزرقحو طعمنا ويح حقات كيدنا ينعت داتا تزير الصحية ناب 30 شح خابدي بس يخون لأنه بزحيو أي بس بزخنا بزح ممهر بزعدل زي تتقعمي كنقبر فتينا ينع مخنياتو تي ممهر بتازل لام هايو مريت ليست جاريتو قال غيرو خنبر سلا زي خيل مسألة لي كركب زخيل بتا جنزب سا زقبر غيرو دغوادي بون كنبر لا زخيل انت خوينو بز من قد زين حجزو تبايلو مفتحتات خجبر تفتينيو ابت وانتي او تنكتماتات مريت نبرت زقربا كاب حرستوت مريت وسيدان كحسا خفيلان سلا زخونه كل بحدا جزء زي تفتح خوني خليو بزحات محبرات شعو توديبن زي رخبا كم زلوا فلتيه لازم زيادة أنت أساسي روز العال نايك قدام النت قد أيو مخنياتو أبزي وانا زي زقات أمنا نقر نفولتينا حزي ناي بزحات سدراس وعات قد أيلو نقدمون زي تودع صنحة نايتي عدكا وقال سيخون ناي وان ورار شعبيا بدحريون حزلو ناي سدراس وعاتنا حربنياتات ون اللو حزي سلازي نعاتهم زتانا قد فلوي دنبون مسموصوت أساسيرو مستن قديما تمزجبان صنحة توديبان صنحة برس رح محبرات ناي ممهران تأساسيرو ناي قدام النت قدايات بزوح زلع الحطوتات اللو نسو بقليلو سيتل كنقوران القداي سلازخوانا نريو إنا زلنا مس ملكتهم أكلات قوينهم مبرز غارو ترعانات ون اللو كاوزي وطا زلقن تمامرحي ناي ممهران يكون ابت اوانتي نحبر سرح محبراتنا زيغاتات بملو تطقامي زغبر وصي زنبره ممرحي نسو غيزي وديو ناب كالي ممرحي ناتينا زلنا نمنتاي بتي استجمره ناي منبر ابايت مريت ناي مهاو غعزو بو كل خت غورو يتخلني خا مالت ابزخونه علمون ابزخونه كفال علمون يلنكم زبله ابزخونه وان بريسنج زخونه ايش مفتاح زخونه نجر تجبر ግን ንሱ نوح رقات كوعزة كاي خلن سئلنا أمنتنا يمقلة خلع لكم كتما مقلة تحز لنا الله كتما مقلة بزل حبريتا ببلوت ويتي تايز بهال زي حد جزاز اللي تقصيرو تان بلوت تقصيرن ناب تسعن تحت 100 شحيان تسعن قالن شح أبايت يزلو أم مقلة هذه أم مقلة زلو حتى مريت خا أنت رينا خا لعل 130 شحيان كند مقالة كند العلم مقالة يدلي أن حزم أب زوريا مقالة مريت كنه مالتي كابي كعل بصرو بمتى غير كات زيس خون زي خلي أبو صحات كتماتات كم زي سلازي كلتا نجر بالانس مقبار كدلي مالتي ناي زيغاتات صقمون كتفتح لك جن اتزكى على كتقبر لك لذي ناي زيغاتات صقمون مفتاح زكى على نجر ون مقبار زخل حدش ممرحي ما 19 زبال دنبو وصيد له مالتي لازم نسو اب حد كتما اتن كتماتات بستاندارد زخلو نجر ابارتاما استفقد لنا له زي بتلمد 7 كاري نولو 84 يبغزعو جن كم زبل استفقد لنا له 140 له كم نابل زخيد بب خبابيو نايت خبابي هابت جنت مريت ماخل غيرو زوص ممرحي دنب له مالتي سلازي كله بمعرض تاعنا قدلو سرعاتي زرجح يزلو بفولي نمهران حكايم قالتات زبل يقولو سلازي ابتو وانتي استودبا محبرات زي رخوا انت هالين بتقدموا صنح من قد تاعنا قدا كاو وصع زلو جن بز حدش دنب متنقار زخل سرعاتي يزلو مخنياتو تناي مريت ديماند بفلاي دحرز جونسايداو كينات نعخاتم قلص ايو بطعم وسيخو سلازلو كاو عقم منقستي كاو عقمتن كتماتات وصع خوين سلازلو بطعم خبيد حتى خوين له هذه زازت فترة صقم كم مفتحي ون منقستي زتكمل لا زلو تامريتيا دارجا وتفترة هفتي ديبندز جبر دار كراء أكابي يمزولو بتحساس كراء أكابنتي سويلو مسرع طرح مالته يكون كراء أكابنت أبزل لك تفترة هفتي ديبند غير كات صقمات مفتحون بقى
ምንም ቫልዩ አዲሽን ኣብ ዘይብሉ መንግስቲ ከምኡ ክገብር ተለውን ባዕሉ ዝኽኣል ከምኡ እዩ ስለዚ እሱና ገበርና ኢና ንኽዘለና እዚ ከዓ ብጣዕሚ ዝተወሳሰበ ፀገማት እናፈጠረ እዩ ዝኸይድ ዘሎ ንሓዋር እውን ናብ ሓደጋ ዘእትወና ኩነታት እናፈጠረ ይኸይድ ኣሎ ተን ከተማታት ከዓ ካብ ዓቕመን ንላዕሊ ካሕሳ ንምኽፋል ኣብ ዘይኽእላሉ ደረጃ ኣብ ደፊሲት ነብራ ዘለዋ ማለት እዩ ስለዚ በዚ መንገዲ እዚ እዩ ዘሎ እቲ ኣካይዳ ኣብ ወቅቲ ምስ መምህራን ተኣሳሲሩ ቅድም ኢሉ ፀንሓ ማሕበራት ዝምልከት ግን ናይ ቀዳምነት ጉዳይ ዝምልከት ግን ብቐሊሉ ክፍታሕ ዝኽእል ነገር እዩ እቲ ብድሕሪኡ ዘሎ ግን ከቢድ እዩ ምክንያቱ ብድሕሪኡ ኣብ ማሕበራት ዝኣተዩ እውን ኣለው ሓደሽቲ መምህራን ዝቆፀሩ እውን ክህሉ ይኽእሉ እዮም ለዚ እዚ ኣብቲ ደንቢ 19 ዝወደቐ ምዃኑ እምበር ዝተፈለየ ነገር የብሉን ዘሎ ክሳዕ ሕዚ ናይ መንግስቲ ውሳነ ብኣያ ትኸይድ ዘላ ካሊእ ዝተለዓለ ሕቶ ናይ ሓደሽቲ መምህራን ቁፃር ዝምልከት እዩ ኣብ ዝሓለፈ ድሕሪ ፕሪቶርያ እቲ ካብ ክልል ዝለኣኽ በጀት ብሎክድ ግራንት ኣይነበረን ከምዚ ብሎክ ግራንት ዘይኮነስ ኣብዚ ኣዕርፍዎን ሓድሽ ቁፃር ይፍቀድን ብዝብል እዩ ዝለኣኽ ነይሩ ሕዚ ካብ ለም ዘበን ጀሚርና ግን በቲ ዳርጋ ናይቲ ሕገ መንግስቲ መስርሕ ብዝፈቅዶ መንገዲ ብሎክ ግራንት ናብተን ከተማታትን ወረዳታትን እዩ ዝለኣኽ ወረዳታትን ከተማታትን ከዓ ዘለወን ሃፍተ ገነት ማእኸል ገይረን ወሲኸን ኣብያተ ምክሪ ኣፅዲቖም ስለዚ ቀዳምነታት ክወሃቦም ዝግባእ እውን ፍሌክስብል ኮይኖም ባዕሎም ክርዩ ዘግብር ኩነታት እዩ ዝፍጠር ዘሎ እቲ ደንቢ ገና ይፀደቐን ግን ብከምኡ መንገዲ እዩ እቲ ካቢኔት ተረዳዲኡ ዘሎ ስለዚ ኣብ ወረዳታትን ከተማታትን መምህራን ምቁፃር ግድን ዘድሊ እንተኮይኑ ኣብታ ዘላቶም ሪሶርስ ኣብታ ዘለቶም በጀት ኮይኖም ሓደሽቲ መምህራን ብምቁፃር ትፀገም ናይ መፍታሕ ዕድል ኣብ ኢድኩም እዩ ዝወድቕ ዘሎ ብኡ ምኻድ ዝከኣለሉ ዕድል ኣሎ እዩ ካሊእ ምስ ናይ ኣብያተ ትምህርቲ ስታንዳርድ ናይ መሬት ይፀብብ ይሰፍሕ ገለታት ዝብል እውን እዚ እውን ቀሊል ነገር እዩ ዝተጀመሩ ስራሕቲ እውን ኣለዉ ምስ ቢሮ ትምህርቲ ብምዃን ኣብ ቢሮ ልምዓት ከተማ እውን ዝተጀመሩ ስራሕቲ ኣለዉ ስለዚ እቲ ስታንዳርዳይዝ ምግባር ብቀሊሉ ክንከዶ ንኽእል ነገር እዩ ካብ ከተማ መቐለ ዝተለዓለ ነዚ ዝምልከት እውን ቀልጢፍና ክንሪኦ ንኽእል ነገር እዩ እታ ዕርያ ሴንሲቲቭ ዝኾነት ኢሹ ዓንተወይ እውን ዶክተር ምሕረት ትገልፃ ዝነበረት እዛ ናይ መሃያ ጉዳይ እያ ናይ መምህራን መሃያ ጉዳይ ብሓፈሻ ከዓ ናይ ሰራሕተኛታት መንግስቲ ትግራይ ናይ 17 ኣዋርሕ ዘይተኸፈለ መሃያ ዝምልከት እዩ እዚ ጉዳይ እዚ ብኸመይ ምክንያት ኣብዚ ደረጃ እዚ ከም ዝበፅሐ ንዓኻቱም ዲስኩር የድልን ምንም ኩላህና ንፈልጦ ነገር ስለ ዝኾነ መበገሲኡ ዝፍለጥ እዩ ስለዚ ኣብዚ ጉዳይ እዚ ግን ዘጋጠሙ ፀገማት ኣለው ምስዚ ተኣሳሲሩ ዘጋጠሙና ፀገማት ሓደ ምስ ዝምልከቶም መምህራን ማሕበር ይኹን ዋላ ካልኦት ናይ መንግስቲ ሰራሕተኛ ማሕበራት ምስ ኩሎም መንግስቲ እቲ ዘለዎ ፀገም እንታይ ከም ዝኾነን እንታይ ምግባር ይከኣለ ይከኣልን ዝበሃል ነገር ተቀራሪብካ ተናቢብካ ተረዳዲእኻ ዘይምስራሕ ዝፈጠሮ ዓብዪ ፀገም ኣሎ አንተወይ እውን ካብ መምህራን ማሕበር ይለዓል ነይሩ ኣነ እውን ይፈልጦ የቅድም ኢለ እቲ ስምምዕነት ፕሪቶርያ ምስ ተፈረመት ሒዙ ዝገብርዎ ፃዕሪ ስለዚ ሽዑት ሒዝካ ተቀራሪብካ እንታይ ኢኻ ትኽእል እንታይ ኢኻ ዘይትኽእል ኢልካ ብደንብ ተናቢብካ ዘይምስራሕ ዝፈጠሮ ፀገም እዩ እቲ ካልኣይ ከዓ ኣብ ፌደራል መንግስቲ ብዝወሃቡ ኣጉል ተስፋታት ተበጊስካ ዘይፍፀሙ መፅዋዕታት ምእታው እዩ እዘን ክልተ ነገራት ተዋዲደን ናብ ፀገም ኣውዲቐናና እየን ካሊእ ሓዱሽ ፀገም ኣይኮነን እቲ ዘይምሃብ ዘይምህላው ገለታት በቃ ውሁብ ፀገም እዩ ውሁብ ፀገም ምሳና ዘሎ ፀገም እዩ ንሱ እቲ ኣብ ትግራይ ክነብር ዘይነበረ ፀገም ግን ተናቢብካ ዘይምስራሕን ዘይትኽእሎ ነገር መፅዋዕ ዘይምእታውን ግን ይከኣል ነይሩ እዚ ይከኣል ነይሩ ማለት እዩ እዚኣ ብዘይ ምግባርና ግን በቃ እቲ ጉዳይ ናብ ውስብስብ ዝበለ ነገር ናብ ከሳስን ተኸሳስን ናብ ክኸፍል ዘይደልን ዝደልን ናይ መምህራን ፀገም ዘይርዳእን ዝርዳእን ዝመሳሰሉ ነገር ዓብዩ ማለት እዩ ምስቲ ዘሎ ፖለቲካዊ ቁልውላው ናይ ትግራይ ከዓ ተወሲኽዎ ካሊእ መልክዕ እናሓዘ መፅኡ ኣብ ፀገም ወዲቕና ኣለና ማለት እዩ እዚ እዩ እቲ መበገሲኡ እቲ ሓቂ ግን ከምቲ ዓንተወይ ዶክተር ምሕረት እውን ክትብሎ ዝጀመረት እዩ በጠቃላሊ ናይ መንግስቲ ሰራሕተኛ ማህያ ይኹን ናይ መምህራን ማህያ ዝምልከት ዘይተኸፈለ ናይ 17 ኣዋርሕ ማህያ በቲ ጆኖሳይዳዊ ወራር ምክንያት ዝመፀ ዋላ እንተኾነ ኣብዛ ሰዓት እዚኣ ኣብ ትግራይ ዘሎ ግዝያዊ ምምሕዳር ሓላፍነት ዘለዎ መንግስቲ ስለ ዝኾነ እዚ ጉዳይ እዚ ናይ ምኽፋል ሓላፍነት ናተ እዩ ኢሉ ይኣምን በቃ
ናተ እዩ ዚ ጉዳይ ዚ ዝፀገም እዚ ናይ መፍታሕ ግቡእ ናተ እዩ ኢሉ ወሲድዎ እዩ ኣብ ካቢኔ ሰፊሕ ሚይእ ተገይሩሉ በቃ ዝፀገም እዚ ክንፈትሖ ዘግበአና ንሕና ኢና እቲ መንግስቲ ሰራሕተኛ ወይ መምህር ናትዑድ ኣይኮነን ኣብ ስርሑ እናሃለዎ ዝመፅኦ ወራሪዩ ዋላ ብሕጊ ተሓታቲ ክኾን ዝግብኦ ስርዓት ተዝህሊ ሕጊ እንተዝህሊ ስምምዕ ፕሪቶርያ ብኣግባቡ እንተዝፍፀም ምስ ሕውየትን ዳግመ ህንፀትን ተኣሳሲሩ ክዓድዮ ዝነበረ ዋላ መንግስቲ ፌደራል ይኹን ግን ንሱ ስምምዕ ፕሪቶርያ ብስርዓቱ ኣይከደን ሕዚ ትፀገም ናይ መፍታሕ ግቡእ ንህና እዩ ኢልና ኢና ወሲድና ኦኬ ናተ እዩ ኢልካ ምስ ወሰንካ ቀፂሉ ዝመፅእ እንታይ ትኽእልን እያ ለዚ ናይ መንግስቲ ሰራሕተኛ ትግራይ መሃያ ክንደ እዩ ኢልና ኮሚቴ ጣይሽና ክንሪኦ ጀሚርና 20 ቢልዮን ቅርሺ ኣብዚ ዘይተኻተቱ ብዝተፈላለየ መንገዲ ናይ ጡረታ ናይ ግዛዕ ክውሰኽ ከሉ ካብኡ ላዕሊ እውን ክኸይድ ይኽእል እዩ ግን ሕዚ ክንከፍላ ዝግበአና ናይ 17 ዋርሕ እንድሕር ሓሲብና 20 ቢልዮን ቅርሺ ኮይና ንልምዓት ንገለታት ተባሂሉ ኣብ መሰረተ ልምዓት ብፍላይ ኣብ ጥቃ ዓበይቲ ከተማታት ተን ብቀረባ ክንረኽበን ዝኽኣልና ናይ ካሕሳ መሬትን እንደገና ምስቲ ዝነበርናዮ ናይ መኸተ ጉዳያት ክኽፈላ ዝግበአን ዕዳታትን ክንድምር ከለና 30 ቢልዮን ቅርሺ ኮይኑ 30 ቢልዮን ቅርሺ ኮይኑ ማለት ናይ ትግራይ ካብ ፌደራል ትመፅእ ብሎክ ግራንት ትፈልጥዋ ኢኹም ማለት እዩ ንሳ እውን ከምቲ ዓንተ ወይ ዝተባሃለት ኣብ 12 ወርሒ ተሸንሺና እያ ትመፅእ ኣብ 12 ወርሒ ተሸንሺና ኣብ ትግራይ ክሳዕ ቀረባ እዋን ሪሶርስ ሞቢላይዝ ክግበረሉ ዘይኽእል ናብ ቢዝነስ ኩሉ ነገር ዝዓነወ ዓዲ ስለ ዝኾነ ትሃፍቲ ትንፈልጦ እዩ ዕርዩ ዲፐንደንት ዝኾነ ኢኮኖሚ ኢና ንመርሕ ዘለና በቃ ብጣዕሚ ከቢድ ማለት እዩ ክራይሲስ ስለዚ 30 ቢልዮን ቅርሺ ዕዳ ዝተሰከመ ግን ትሕቲ ፍርቂ ናይዚ ጥራሕ በጀት ዘንቀሳቅስ ዓመታዊ በጀት ዘንቀሳቅስ መንግስቲ ኮይኑ ማለት እዩ ስለዚ በቃ ኩሉ ገዲፍና መሃያ ንኽፈሎ ተንብል ለምዘበን በቃ ሕሉፍ ንኽፈሎ ተንብል تا لم زمان ما هي مخفال يلان ملو سرحتني من قسم على تيو تمرتي يهلون تعنا يهلون حرشا يهلون كل نجار تنبت قراي مش بوزح قد لا تنزف السما نجاراتس كل ندوي ولا مالتي دو تيلكات أخذ خون فيل تجبر كم من قستي كم هزب مالتي كلها بس تجبر تبتل كم سومال سلزي تايد عينا خنجبر نخيلنا تايد عينا خنجبر نخيل كنجور النخيل حزي نحنا تعدانا هنا مخانو قلت نخون إذا عدا زيون قلت مخانا مس زملكتهم أكلات نزرارة ولا هزبنا وننجر تعدا نحنا مخانو نمرقات ملكت نمهابون حق وزينا أو حقي نمعلنا بايندز قبرنا أو زعمة زياخ أو زلا بجت استوصلنا نجر اللوكيت نقبر نوصل إلنا كم كابينة تردادينا سلازي لم زبن كاب تصدق بجت جنا يصدقن كندي كم زخنا شعور ريو جن كابتات تصدق بجت كاب 5% زي نقص منقستي نتحلو في عدو يخفل على العيل يخفل لنا مالتي ازي جنزب عبي مستزل زي تخفل نجر عبي خوينو زي كونس اتمنقستي ريسبونسبل مخانو حالات النت زوسد مخانو نمرعي زخنا تعدل انت ترخيباون تمنقستك خفل كم زغل تسفى لمهام إيه تغيرا مالتي الذي عبتا منقسي حلفنا زلنا سبات مسخاتهم بقلسي بزعبا زعدازي بزعبا صقمزي بزعبا تقراي زلات خونتات كف لنا بزي مردانا تحدق خفل زدلي تحدق زي دلي ويكعا اتي اب منقس زل حلفنا زحاز اكل ناي ممران صقم كفتح زي خيل زي دلي كم زخونه امسيلو اب صقم وديقنا له الذي كابزي اتوقيسنا دوتخونتات مسرانا يو كلابس كاين نقبر مخنياتو بريشر تاي تغيرو نحقو قداي مستجمر خم تفلطو كخفو لهم يقبا مسوله بيت فردي كخفو لهم يقبا نزل كركر يقربنا نحنا اين خيل الحزيه تخركرنا كاو اب تريشر زلو ابتي ناي منقس خازنا زلو مقات تجميرو تاستاقدتنا معلت زقاطبنا صقم كنغركم او اواش لو ملا اكالهم زسان حربنياتات بانخن لخي قالنا أبعيات هنسات قبل فتصيمهم بحقي استفردهم سوا زي تفردهم سوا تلو دابو بانخن لخي قالنا سراويتنا معنا خلو أفقدو قطارات أمكرا يز زنبر
ክዳን የብሉ ጫማ የብሉ ፍራሽ የብሉ ገዛዕ የብሉ ይዝነብር ናታ ድራር ዕለት ባንኽ ንልእኸሎ ይቃልና ኩላ ደው ኢላ እታ ኮላፕስ ክንገብር ኢና ፌል ክንገብር ኢና እና ዝፈራሕናያ ጉዳይ ብቤት ፍርዲ ገይራ ከዓ መፅያ ማለት እዩ ተነፍታ ኣብታ ትሬዠር ተኣጊደን ዘለዋ ገንዘብ ግን ንመምህራን እያእኽላ ንመንግስቲ ሰራሕተኛ እያእኽላ ፀገም ይፈትሓ ማለት እዩ ዕለታዊ ፀገም ናይዞም ከምዚአን ዝበላ ነገራት ንፈትሕላ ዝነበርና ሳውን ተኣጊዳ ማለት እዩ ዋ ኣብቶም ሰብ ክንጠፊ ኢና በቃ ከይተናበብና ክንጠፊ ኢና ስለዚ ሓደ ነገር ክንገብር ኣለና ኢልና ዋ እሞ ክንገብሮ ንኽእል ንሕና ብሕጊ ኢና ክንሰርሕ ንኽእል ናይ መንግስቲ ኣካል ኢና መንግስቲ ኢና ንሕና ብሕጊ ኢና ሓደ ነገር ክንገብር ንኽእል ደንቢ ነውፅእ ትዕዳና ህና ምዃኑ ኣብቲ ደንቢ ንእመን ክንከፍሎ ንኽእል ነገር እንኽእሎ እውን ኣብኡ ነመላኽት ነቕምጥ ካብዚ ወፃእ ዘሎ ግን ትግራይ ከይትብተነና ውሑስ ዝኸውን ነቲ ናይ ትሬዠር ውሑስ ዝገብር ድንጋገ ነቕምጥ ኢልና ወሲድና ማለት እዩ ብኣ መሰረት እያ እታ ደንቢ ወፅያ ከምቲ ሓንቲ ወይ ዝተባሃለ ብህልኽ ደንቢ 4 ስለ ዝወደቐትስ ደንቢ 27 ነውፂኻ ንዓኣ ንምክልኻል ናብ ምትህልላኽ ኣቲና ይኮንና ነውፂናዮ ትፀገም ኣፕሪሼት ንገብር ዋ መምህራን ናውዚ ኣሬገ ግዲያ ብዙሓት መምህራነይ ይረእኹን ንሕና ስለካ ጥሮታ ወፂኦም እዮም ዝኾኑ እቶም መምህራና ግን ናይ መምህራነይ ኑሮ ይፈልጦ እየ ኣነ ንዓየይ ዘምሃሩኒ ኣብ ኤሌመንታሪ ኣብ ሃይ ስኩል ዘምሃሩኒ መምህራነይ ኑሮኦም ብደንቢ ገይረ ይፈልጦ ንሳቶም ዘምሃርዎም ንሕና ሰብቲ መንግስቲ ሰራሕተኛ ስለ ዝኾንና ክኾን ይኽእል ንሳቶም ዘምሃርዎም ንሃና መሓውስታ ኣብ ምንታይ ህይወት ኣብ ምንታይ ደረጃ ከም ዘለዎ ይፈልጥ we really appreciate በቃ ብጣዕሚ እቲ ፀገም ዕሪና ኢና appreciate ንገብሮ ምንታይ ድኽነት ምንታይ መከራ ከም ዘሎ መምህር ሓንቲ ወይ ይግለጽ ነይሩ ኣብ መንጎ ተምሃራይን ኣብ መንጎ መምህርን ዘሎ ፀገም ፍልሊ ናይ ናብራ ፍልሊ ንፈልጦ በቃ ንፈልጦዎ ግን ሓንቲ ወይ ካብ ራያ ሓደ ይገልጽ ነይሩ ዘይብላ ንኻ በቃ ዳርጋ ኣምኒ ካብ እምነት ዝጸንዕ ስለዚ እቲ ፀገም ንፈልጦ ግን ኣብ ትግራይ ዘሎ ፀገም ተደራሪቡና ከዓ ዘይንኽእሎ ነገር ከዓ ኮይኑና ማለት እዩ ስለዚ ሃገርና እታ ደንቢ ንምትህልላኽ ዘይኮንና ውፂና ያስ ተዓዲ ከይፈርሰና እውን ፕሮቴክት ንምግባር ትዕዳ ዝኣመናዮን ክንከፍሎ ዝግበአና ንምዃኑ እውን ምልክት ንምሃብ ንባዕልና እውን ብሕጊ ባይንድ ንምግባር እዩ ዕዳና እዩ ኢልና ኣብቲ ደንቢ ኣሚንና ኣለና በቃ ናይ መንግስቲ ዕዳ እዩ ኢልና ማለት እዩ ኣሚንና ኣለና ኣቕሚጥና ኣለና ስለዚ ከምዚ ዝበለ ፀገም ገጢሙና ተፀጊምና ከም ዘለና ብደንቢ ምርዳእ የድሊ ኣነ እቲ መምህር ምርዳእ ከዓ ይኽእል ኢለ ይኣምንን ትፀገም መጀመርያ ኣልዕለያ እየ ካብ መጀመርያ ትሒዝካ ተቐራሪብካ ብዘይ ምስራሕ ዝተፈጠረ ፀገም እዩ ናብ ክሲ ዘብፅሕ ይነበረ ናብ ሕጊ ዘብፅሕ ይነበረ ኣማኑኤል ዝበሃል ሰብ ወይ ጀነራል ታደሰ ዝበሃል ሰብ ወይ ካሊእ ናይ ካቢኔ ኣባል መንግስቲ ዝበሃል ስለዝተሰየመስ ናይ ትግራይ ዕዳ ኮኑ ወይ ነው ይትወፅሖን ናይ ኩላህና ዕዳ ኮ እዩ ዘለና ሰባት ግን ሓደ ኣጋጣሚ ብናይ ስራሕ ምድቡ ነቲ ኩነታት ይመርሖን ይፈልጦን ሓደ ከዓ ብናይ ስራሕ ምድቡ ምክንያት ነቲ ኩነታት ብክብደቱ ዋላ ዝኾነ ነገር ይርዶ ይኾን እምበር ኣዕርዩ ዘይክፈልጦ ይኽእል ድሓር ሓደ እናሃለየ መንገድኻ ነንበይንኻ ትጓዓዝ ከምኡ ዝበለ ነገር የጋጢሙና ዘሎ እምበር ናይ መምህራን ፀገም ነዘይ ምፍታሕ ከም ዘይኮነ ብዝግባእ ምግንዛብ የድሊ ዝኾነት ዕድል እንተተረኺባ ቁጥር ሓደ ናይ መምህራን ፀገም ንምፍታሕ ብጠቕላላ ናይ መንግስቲ ሰራሕተኛ ግን ናይ መምህራን ፀገም ከዓ ዕሪኻ ምፍታሕ ዝደሊ ነገር እዩ ኣጋጣሚ ናይ መምህራን ፀገም ጥራሕ ንምፍታሕ መሃያ ክንከፍል ተንጅምር እንታይ እዩ ዝኸውን ሓኪም ፅባሕ እንታይ እዩ ዝኸውን ብድሕሪ ናይ ሕርሻ ሰራሕተኛ ፅባሕ ብድሕሪ ኩሉ እቲ መንግስቲ ሰራሕተኛ ኣይኸውንን እኮ መንግስቲ ኮይንካ እንድሕር ከተመሓድር ኮይንካሲ ከምኡ ክትገብር ኣይትኽእልን ስለዚ ንኩሉ ፀገሙ ብዘቃልል መንገዲ ክንመርሖ ንደሊ ኣለና ግን ከም ዝፀገመና ብደንቢ ምርዳእ የድሊ ኣብዚ ኩነታት እዚ ኮይና ኢና ዘለና እምበር ናታትኩም ፀገም ንዘይ ምፍታሕ ዝተወሰነ ነገር ከም ዘየለ ንምዝራብ ደልየ የቕኒየለይ